ምህራም ሕማቕ፣ ኣይትህረሙ ንሰበይትኹም። ተረዲእኹምኒ? ኣይትህረሙ ንሰበይትኹም። ሓንቲ ጓል ከዓ ከምኡ ገይሩ፣ ኣነ ከዓ እንታይ ንምንታይ ዳ ከምኡ ጌርካ እንተበልኩስ፣ ያ፣ በቃ ሓዳር ኣይደለኹን ገለ ኢልኒ። ሸዓ ሸዓ ትፈልጥ እያ፣ ሓዳር ኣይደለኹን፣ ትወፅእ ኢኻ፣ ትወፅእ ኢኻ፣ ሎያል ኣይኮንካን ገለ። ኣነ ከዓ ኣይሓፍር እንዲ ንዓይ ከምኡ ክብልኒ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅየ እኒአኹ። ንሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሉ ቪድዮታት እኒው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ እዚ ዝመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛ ዝለላ ቪድዮ እስኪ ንጀምር። ኤርትራ ናጽነት ኣብ ክንደይ ዓመተ ምህረት ረኺባ? እወ፣ 1999። እዚኣ ትእተኽ። ኣቦ! ንዓ ጉድ ስማዕ! እዚ ሕጂ እዚ ሓብቱ ከድሕን ይኽእል ዶ? እዚ ሓብቱ ንዋ ኸውን ዘይትርኢ። ብጥባጣት። ወይ፣ ሓሚመ ነበርኩ፣ ከይከይድ ነበርኩ። ታፕታፕ ግበሩ። ቀቲሎሞ ኣሕዋት፣ ቀቲሎሞ። እስኪ ሓሳብኩም ክበላ ገለጽኩም። እስኪ እዚ ከዓ ሙሉእ ሰብ ንመጀመርታ ንዓኻ ኣፍቂራ። What? ኣነሲ ሰብሲ ሙሉእ የለን፣ ጎደሎ እዩ ምሽ ይበሃል እዩ። ስለምንታይ ግን ሙሉእ ኮንካ እስኻ? What? ካብ ልባ ተኾይኑ ጽቡቕ እዩ ኣሕዋት። ማታዲ፣ ብሬክ ኣፕ ስለ ዝገበረት እዛ ጓል፣ ሜይቢ ለይክኾን ክኽእል እዩ። ከይትሽወድ ብሮ። እሺ፣ ናጽል 27፣ 20 years love። እሺ። ድምፀይ ይስማዓለይ ድዩ? ጥዑይ ኮነ ድኒ? እዚኣ ጓል 27 እያ፣ እሱ 19፣ ኖ፣ ይኾነ። ከመይ ክሰምዓካ ኣለኻ? ኣነ ርእሰይ ሓሚማ ኣለኹ፣ ርእሰይ። እሞ ኣነ ተተናጊረ ማልገደደ ክሕመክ እንድየ። እሞ ጸጥ ንህሉ፣ ጸጥ ደ ከብለልኩም ኩሎ። ናይ ክወፅእ። ላበይ? ድቅስ። ዋ፣ ኖ፣ ኖ። ኣስታቲ ደክ ደቅሰኪ፣ ኣስታቲ። ምረጺ። ብዚኣ ተይ ትሕሸክስ፣ ብዚኣ ተይ። ብዚኣ። ምን እያ? ብዚኣ ተይ። እቲ 30 ደቂቃ ብዚኣ፣ 30 ደቂቃ ብዚኣ። ብዚኣ። ንግሆ ተላዒለ ፓራላይዝ ድየ ክኾን፣ ሃምዚ ለይትሰርሕ ተኾነት ኸ? መፅኡ ኣትስሓቕ። እሞ እንታይ ከምፀልኺ? ኣብዚ ምስዓም። ኣብኡ ምስዓም? ንዕቕረይ። What? ቅረይ። ንዓይ። ኣሕሽኪ? ብዝተ። እሺ፣ ሕዝኻ። ዋ። ዋ። ንዕባ፣ እንታይ ትበሃል ከይትውድእ እንትንፋሰይ? ካባይ ትንፋስ ዓቢካ። ኖ፣ ኖ። ትንፋስ የውፅእ እባ ይበካ፣ ኣነማ ሰለስተ ኣርባዕተ ግዜ። እሞ እንታይ ደኣ? ኦ፣ ሄክ እኮ። ናይ ትንፋስ እኮ ነይ። ኣይሓውኹን። ኣይሓውኹን። ንዕ ኡፍ ክብለልኺ እየ ዘኺ። ከይወስደኪ ግን ጥንቀቕ ናበልኪ። ዝኾነ እዚ ወንበር ገለ ኣቂሙ ክሓዝ። እ? ኣይሓውኹን። እስቲ ስኸ ኡፍ በልኒ ልዓየት ሓሸና ኣጋጣሚ። ብደንብ እባ፣ እንታይ እዩ እዚ? ኡፍ። ብልኻሎ መጠን በቃ ፋኒ ክኾን ይደሊ ኣሎ እዩ። ግን፣ እሺ፣ ኣይትርዳልኻይ። ኢልክስ ከምዚ እዩ? ዋ። ኣስሊ። ኦ፣ ሕሽ ክል ሕዚ። ኣረ፣ ጨሪዎ። ኣንታ መዕሽኒ። ካብ ልበይ ስለ ኡፍ ዝበልኩልካ። ኣነ ካብ ሳምባኤ ኡፍ ኢለልኪ። ንዒ፣ ንዒ ቅረቢ፣ ንዒ። ዋይ! እንታይ ገይርኪ? ሓውና። ሓውና ከይተሕምና። ማለት ኣነ እኮ ሓደ ሓደ ግዜ፣ ኣብ ኣዋልድ ማለት ለይርደእካ ጸባይ እዚ ነገር እዚ እዩ። ማለት ሕዚ፣ ናዛ ጓል በቃ ቪድዮ ኣይኪው ይፈልጦ እዩ፣ ኣይኪው ምናምን ምናምን ኢልካ ምናምን ካብኡ ሕውስ ውስ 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 ውስ። ሪል ላይፍ እዩ ባይ ዘ ወይ፣ ሃም ሪል ላይፍ፣ ሪል ላይፍ ከምዚ። ሕርር፣ ቀጽል ኢልካ ትኸድ ገዛኻ። ሃመይማ፣ ኡፍ፣ ኡፍ፣ ካብዚኣ ትገድድ ኡፍ የላ፣ ርኢና ይመስለኒ። ካልኣይ ግዜ፣ ካልኣይ ግዜ ምት። እሺ። ሕዝኻ። ገዲፍኒ። ሕድግ ሕድግ ሕድግ። ሳክስ እያ በቃ፣ እሱ ኢላ ተሐጉሰ ደልያ እምበይ። በቃ ሪል ላይፍ ምፅኣ ኢኻ ትቃፀል። ብቻ ሓሳኹም ለለኹም ኣብዚ ነገር ስለለኹም ሳትስ ሓሳኹም ኮመንት ግለፁ። እስቲ ከምዚኣ ከምዚኣ ኢሊ። እሽዋ ሪኢኹም? ናይ ኦፍ ሪኢኹም? ኣነ እሞ ካብ ወይ ጉድ። እስኪ ኣብዚ ከዓ ፕራንክ ንሚኪ። ሓሚመ በልዮ። ሓሚመ፣ ሓሚመ፣ ያ፣ ሓሚመ ክንብለ ኢና። እስከ ፅንሒ ቅድም ክፍትና እየ ንበይነይ። ሚኪ፣ ሰላም ድዩ? እሞ ገለ ድብን ዝበለ ማስክ ክንገብር ኣለና እምበር፣ ዝረኣ ይፍለጥ እንድዩ። ድብን ዝበለ ማስክ ተባሃል ክንገብር ኣለና ማለት ፊልተር። ከመይ ክንገብር ኢና ደኣ? ፊልተር ደሎ ጽንሑ። ከም ድብን ዝበለ ፊልተር ክንገብር ኣለና። ግን ካብ ኢንግላንድ ከዓ ሃዲሙ ከይመጽእ ኣቱም ሰባት። ጽንሑ። ቆልዓ ተሳቕዮ። መጀመርያ ኣሎ ድዩ የለን? ተኾኑ ላይፍ ናቱ ዓጽይዎ ኣለዉ። ጽንሑ። ወላ ናተይ ወላ ከምኡ ይብሎ ኣሎ ማለት ድዩ? ወይ ጉድ፣ ብቻ ፕራንክ እያ ላገበረቶ ነይራ። ኣይረኸቦይ ነይራ ነዚ ቪድዮ። እስኪ ሓሳብኩም እስኪ ኮመንት ላገለጽኩም። ንቐጽል እስኪ። ኣብዚ ከዓ ሓደ ሓውና እስኪ ንዳህላክ ደጋፊ ኮይኑ መጺና እኒኦ። ካብ ትግራይ ማለት እዩ። ኣመንዝራ፣ ኣመንዝራ፣ ልተን ኣመንዝራ ኢና እምበይ ልተን ካልኦት ይኾነ። ኣመንዝራ ትጸረፍ ልበለካ መን እዩ እታ ወዲ? ዋ። ኣመንዝራ ትጻረፍ ልበለካስ መን ድዩ? መን ድዩ ለመንዝራ ኣሎ ክትምንዝር ልገብራ? በይና ድያ ትምንዝርላ? ምሳኻ እኮ እያ ትምንዝርላ። ቀትሪ ቀትሪ ኣመንዝራ እናበልኩም ትጸርፍወን፣ ምሸት ምሸት ከዓ ተንኳሕኩሕወን። ዋ። በቃ ሓንቲ ጎል ናይ ባዕላ ሓሳብ ተምጽኣ፣ ኣብ ሚድያ ወጽያ ናይ ባዕላ ሓሳብ ተምጽኣስ የግዲ ኣመንዝራ እያ ክትበሃል። ብናጽነት ዝኾነ ነገር ክትናገር ተላስ ኣመንዝራ እያ ወይ ከምዚ ተባላሽላ ከምዚ ክትኮን እያ እያ ትበሃል ማለት ድዩ? ዋ። በቃ መግዛእቲ ኮይና ለሚድና። ሓበሻ ማይ ኣቦታትና በቃ ኣደታትና ከምዚ ነይረን ምናምን መግዛእቲ በቃ ሰበይትና ልዕሊኣና ክትኮን ወይ ጓል ልኾነ ደሊኽኒ እስኺ። ማርያም ልኾነ ነገር ደሊኒ። ብለይ ልኾነ ነገር ከምዚ ኢለ ይናገር እዩ እዚ። ይፈልጦ እየ ኣነ። ልዕሌና ኮይና ተተርእያ ልኾነ ስም ኢና ነጥብቐላ። ዋ። እዚ ነጻነት 21 ክፍለ ዘመን ኢና ብራዘር። ኩላ ነናባዕላ ሓሳባ ገሊጻ ነናባዕላ ኣነባብራ ክትነብር እዩ ለለዎ። ኣብ ኣውሮፓ ኢኻ ከዓ እኒኻ፣ ኣብ ኣፍሪካ ይኾንካ እኒኻ። ማንም ጓል ናባዕላ ሓሳባ ገሊጻ ከም ድሌታ ክትኮን መብት እኒዋ። ሰሪሓ ትኣትላ ድሌታ ትገብርላ። ቀዳማይ ነገር ምስ ጓል ኣብ ጥቓኻ ጓል ክብሪ ተተልየካ ስለ ሓንቲ ጓል እናዘንጠልካ ኣብ ሚድያ ይመውጻኻ ነይርካ። ዋ። ርግዕ ኢልካ ከተረድኣ እዩ ዝግበኣካ። ዝኾነ ክፍተት ክህሉ ይኽእል እዩ ግዴታ። ለይትርዳእ ተኾይናኸ? ለይትርዳእ ተኾይናኸ? ብስሩ ለይትርዳእ ተኾይናኸ? ኣነ ንባዕለይ ሓሳብ ብቻ ይምቸየኒ፣ ናይ ሰብ ሓሳብ ኣይምቸየኒ። በቃ ትብል ተኾይናኸ ኣሓት? ከይተረድኦ እዩ ዝናገር ኣሎ ብቻ። ኩለን ማዕረ ይኾነ እዩ፣ ክፍተት እኒኦ እኮ እዩ። ግን ክነረድአን እዩ ለለና። በቃ ቀስ ኢልካ እዩ እምበይ ሓደ ብል ተናገሮ ሓሳቡ ይገልጽ ኣሎ እዚ ወዲ እዚ በቃ። ኣነ እዚ ነሆም ነሆም ሓሳቡ ክገልጽ ተሎ ኣነ ሓሳቡ ብጣዕሚ ልምቸየኒ፣ ልምቸየኒ ሓሳብ እኒኦ፣ ክነቕፎ ልደሊ ሓሳብ እውን እኒኦ። ግን ኩለና ህወ ይኾንና ክንብል ለለና። ዋ። እቲ ናይን ክፍተት እስከ ተነጋጊርና ኢና ክንፈትሖ ለለና እምበይ ኣብ ሚድያ ወፂኻ በቃ ሆ ሆ ሆ ሆ። ዋ። ሓፍትኻ እያ ወድና፣ ኣመንዝራ ትኾን፣ ኣመንዝራ ስራሕ እዩ ኢላ ተሒዛቶ ተኽፋ። ዋ። ድሌታ ክትሰርሕ መብት ኣለዋ ወዲ። ማለት ለይተረድኦ እዚ ሓውና እዚ ኣመንዝራ ምናምን ዝበሎ ድሓር እዩ ኣብ ባእሲ ኣብ ቢፍ ምስ በፅሑ፣ ስለ ዝሙት ተዋግዕ ጓል ኣመንዝራ እያ እዩ ኢሉ ናሆም ማለት እዩ። እሱ ከይተሓዊሶ እዚ ካብ ባት ንዳህላክ እዩ ማት ዳህላክ ከምዚ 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 ዘን ደቂ ማት ኣብዚ 21 20 ለለዋ ዕድሜአን ንእንተበላሸየን ለኺ ከምዚ ከምዚ ኢልኺ ኣይትምኸርየን እዩ ኢሉ። እሱ ኢልካ መጀመርያ ፖይንት ላይ ሓዝኻ ጁጁ ኣይተልዋ። ነይ። ሓንቲ ጓል ከዓ ማለት እዩ ዘውድኻ ክትገብራ እምበይ ባርያኻ ክትገብራ ኣይኮነ እንትን ተባሂልካ። ዋ። በቃ ብሓሳብ ክበልፃና የብለን እየ ጓላት ልብል ኣበሃህላ። በቃ ልዕሌና ከምዚ ኣቦታትና ለዕወይና በቃ ሓንቲ ጓል ብሓሳብ ተበሊፃትናስ በቃ ከምዚ ትሒትና ስለ ዝርእየና ሞት ኮይኑ ስለ ዝስምዐና እያ ያዋ። ዋ ንዓባ ሓዘን ንወድኖ። እንታይ ኢና ንሕዘልካ እታ በጊዕ? ዋ። እንታይ ኢና ንሕዘልካ? ኣነ እኮ ዘይተረደአኒ ነገር ሕዚ እንታይ ድዩ? ናዳህላክ ይጸላየ፣ ናዳህላክ እንትን እዩ ዘይኮንኩ፣ ማለት ሓደ ሓደ እትናገሮ ነገራት በቃ ምንም ከስማዕምዐኒ ዘይኽእል ነገር እዩ። እና ማለት ኣብ ዝኾነት ጓልስ፣ ሕዚ ኣብ ናይ ባች ዝኾነት ጓል ክሪኦ ይደሊ እዚ ነገር፣ እሳ ትኾነላ፣ እሳ እዚ ኣብ ዳህላክ ዘሎ ካራክተር፣ ኣብ ዳህላክ ዘሎ በቃ ላይፍ ስታይል ዋ፣ እዚ ኣብ ዳህላክ ዘሎ ላይፍ ስታይል ኣብ ዝኾነት በቃ ምሳያ ከፍቅራ እየ እዛ ጓል ምናምን ኢለ ደይምነዮ ነገር እዩ። እንድዒ ኣነ ብቻ ድየ እንድዒ? እስኪ ንስኹም ነታ ኣለኹም ሜይቢ ሓሳኹም ኮመንት ግለጽለይ። እምበይ ደቂ 30 ምናምን ያው ዓለም ስዳዳ ክብቻ እኔኒ። ኣመንዝራ ትኹን ግዛዕ ትኹን ማንም ጓል ትኹን ማለት እዩ። እሺ። ክተኽብራና ሪስፔክት ክትባ እዩ ለለካ። ሓፍትኻ እያ በቃ ላውድሽ እንድያ የብልካይ። እንታይ ደሞ ኢልና ኢና ንሕና? እንታይ ኢልና ዲና? ላብ ማንም ትኸድ፣ ላብ ማንም ካሊእ ልኸዳ ኣለዋ እኮ ናጽነተን ደልየን ሰላመን ደልየን እየን እምበይ እኮ ደልየን ይኾና እኮ ብራዘር። ኣይ፣ ተመለስ፣ ተመለስ ላብ ቦታኻ ችግር የብሉ ዝሓወይ። እሺ ንቐጽል። ወይለከ፣ ወይለከ። ብዓብዩ፣ ብዓብዩ ኮፍ ኣቢልካዮ። ዋይ፣ ሸፊኑ ወላ እግራውን ብታሕቲ ገይርዎ ክኸውን እዩ። ዋይ። እዚኣ ሕጂ ዝኾነ እንተጋጢሙካ ጠሊምካስ ከምዚ ቢነይ ኢለን ናብ ክንዲ ዝቕይርኦ ዝነበራ ምስ ዝተፈላለዩ ላይኻ ጠይራ። እንታይ ኢኻ ክትቆርጻ? ወይ ከዓ ክንዲ ገለ ትኸውን ደርሆ ናይ ሆላንዲ። በቃ ደርሆ ኢኻ ብደርሆ ጌርካ ኢኻ ክትሽፍና ብደርሆ እውን ኣይከኣልን። ወይ ከዓ በቃ ሰገን፣ እዛ ሰገን ብክንዲ ግዛዕ ኢኻ ክትቕይራ ማለት እዩ። እዋ፣ እንታይ ኣነሳ፣ እንታይ ተኸንፈርካ ትኸወል ናብዚ ከየለልዩኻ ከንፈርካ? እንታይ ተኸንፈርካ እንተ ትኸወል ከየለልዩኻ፣ ዓገብ ከይብሉኻ ቤተሰብ ከይጽለሉ ቤተሰብ። እንታይ ተኸንፈርካ እንተ ትኸወል? እወ። ኣነስ፣ ከምዚ ገይረን፣ ከምዚ ገይሮም ዝውቆጥለን ገለ፣ ከመይ ገይረን እየን ዘእምንኦም? ከመይ ገይረን እየን ዝህብኦም? ማዕረ ክንደይ እየን እቲ ፍቕሪ፣ እወ፣ እቲ ፍቕሪ እየ ዘለኹ ኣነ። ከመይ ገይረን እየን ዝህብኦም? ማዕረ ከምዚ ኣነ ዝውቆጡ፣ ኣነ ክንደይ እንታይ? ኣምኑ፣ ከመይ፣ ኣነስ፣ እንታይ? እታ ዘሐጎሰትኒ ግን እንታይ እያ? እታ ዘሐጎሰትኒ እንቋዕ ዝተቆነነት ጓል መረጸ፣ እንቋዕ ሓጺር ገለ ኣይገበረት። ወላ ዝኾነ እንተጋጢምካ፣ ኣነ እኮ ንባህሊ ትግርኛ፣ ንባህሊ ኣደታተይ ንምውካል ኢለ እየ ኣብዚኣ ገይረያ ኢልካ እውን ክተመኽን ትኽእል ኢኻ። ዝኾነ ሕማቕ ግዜ ከም ዝበጽሕና ግን ኣበይ እዩ ዝርድኣኒ? እቲ ፍቕሪ ምብታኑ፣ ምጅማሩ፣ ምብታኑ ዘይሕዝነካስ እቲ ውቃጦ ይሕስበካ። ኣንታ ተኸንፈርካ ተኸሉ ሰብ ከይለለየካ፣ ሰብ ከይለለየካ እዋ። ደሓን ንፍዕቲ ዝሓፍተይ፣ ጽቡቅ ጌርኪ ኢኺ ሒዝክዮ። ጽቡቅ ጌርኪ ኢኺ ሒዝክዮ፣ ከምኡ ነተን ካልእ ከይትምህርየን፣ ከይትምህርየን ከኣ እዚ ጥርሑ ዘሎ፣ ከየምልኣና ኣብ ዘየልብና። እምበር፣ እቲ ምውቃጥ እኳ ነቶም ወቀጥቲ እንጀራ፣ ንዓና ከኣ ንዜና እዩ ዝኾነና ዘሎ። ብዝኾነ ምእንቲ እቲ ውቃጡ ክብል እቲ ፍቕርኹም ነባሪ ይግበሮ ኣብ ምባል ኢና በጺሕና ዘለና። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። የቐንየልና ነሹ። እስኪ ሓሳባት፣ ሓሳብኩም እስኪ ኮመንት ላገለጽኩም። ማለት ፌር ድዩ ማለት ጓል ኣብዚ ትኸ ምውቃጥ፣ ወይ ለለ ንወዲ ኣብዚ ትኸ ታቱ ምስራሕ ምናምን ምናምን ትኽክል ይኾነ። ኣብ ዝኾነ ሰዓት ትፈላለ ትኽእል ኢኻ። እና ግን ፍቕሪ ዕውር ይሓት ኣይፍለጥ። ብቻ ሓሳብኩም ኮመንት ግለጹ። ንቐጽል። ዕንዶ። ዕንዱ ቃውቃው ቢልዋ መሬት ሓት። እሺ፣ ኣብዚ ኸዓ እስኪ ናይ ሎም ደረፍቲ ሰብ ኣይተሸግሩ። በዓልቲ ሓዳረይ እንዲኺ ትኸፍትዮ? ሓዳር እንታይ ትርጉሙ? እዋ፣ ናይ ሰበይቲ እኳ ኣከባበሩ ኣለዎ። መን እንታይ እዩ? እሳ እታ ኣልማዝ ድያ ገለ ትበሃል። ኣይገርመክን? ጠርጢረያ እኮ ነይረ። እንታይ ጌርካያ? ኣቲ ብቐዳማይሲ፣ እቲ ኸማን ሰቲኻ መጺኻ ገለ ኢልኪ ክትቋየቑኒ ከለኺ። ኣጋጣሚ ብኻልእ ጨራሪመ ሓልፈልኪ። ንሳ ኸኣ ጥዕምቲ ሙዚቃ ገለ ወሊዓ ነይራስ እቱ እብል፣ እቶም በዓል ቶማስ ገለ ኣብኡ ክሰትዩ ይጸንሑኒ። ኣነ ኸኣ እንድሕር ሰትየ እዛ የማነይቲ ኢደይ ምእዛዝ እያ ትኣብየኒ፣ ሕሳብ ትብሎም። ባዕለይ ኣለኹዎ ብሎም። ጽሕፍ ኣቢላ 1200 ኣምጺኣትለይ። ኣነ ኸኣ ፍርም ኣቢለላ። ነዚኣስ ክኣቱ ክሓልፍሲ ምሕላፍ እኮ እያ ከሊኣትኒ። ቧዕ! እንታይ ገይረልካኒ? እሞ ተሰቲታ ጠባይ ትፈልጥያ እንዲኻ። ኣጋጣሚሲ እሰትዩ ነይሮም ሕሳብ ትብሎም ባዕለይ ኣለኹዎም ኢለያ። 1200 ኢላ ጽሒፋ ተምጽኦ። ኣነ ኸኣ ፍርም ኣቢለያ። ዋላ ሕሙም ዲኻ ንስኻ? እንታይ ገይረ? ዋ። ድሕሪ ጽባሕ ኮረ ገዛ ክራይ ክንከፍል። እንታይ ክትብል ዘለኺ? ሎሚ ዕለት ክንደይ ድዩ? እውይ፣ ሎሚ ዕለት ክንደይ ድዩ? 17። እንታይ መዓት እዩ ወደይ? እኒሀለ ግን ግዜ ሓሊፉ ዋላ ሎሚ መዓልትስ መስያ እንድያ ዘላ ትርእዮ እንዲኺ ዘለኺ። ዋ፣ ኣነስ ምልማን ዶ ክጅምር? ባዕልኻ ትፈልጥ? ሕሙም። ዓይነት ወዲ እዚ። ኣትሓስብ እንዲኻ ወርተይ? ድዮም እንድሕር ሰትየ ትፈልጥያ እንዲኺ እታ ጠባይ? ጥብሲ። እንታይ መዓት እዩ ወደይ? ናይ ሎሚ ደረፍቲ ኸኣ ሓግዘና፣ ዜማ በጃኻ፣ ግጥሚ ብጥሩዑ፣ ብኹሉ እንታይ ኢና ጌርና ክንነብር? ባ። ክስታይ እሞ ዘይንገብር? ኣነ እኮ ንዓኻ እንዳፈራሕኩኻ እየ እምበር፣ ገለ ዓይነት ኦንላይን ቢዝነስ ኣላ። ኤልዲ፣ ንስኺ ደኣ እንታይ ዓይነት ቢዝነስ ክትገብሪ? ኦንላይን ቢዝነስ። ኦንላይን ቢዝነስ ከ እንታይ ማለት እዩ? ጽቡቕ። ኦንላይን ቢዝነስ ደኣ ከምዚ ብፌስቡክ ገለ ምስ ሰብ ደላለ። በቃ ከም ዝፈተኻዮ ገለ ኮንካ ትቐርቦም ማለት እዩ። ኣዎ። ብድሕሪኡ ሽዑ ትኸደል እያ። ገንዘብ ከም ዝሰዱልካ ትገብሮ። ኣይጥዕመኒ። ኢይ እንተኾንካ እስከ። ወደይ ጥዕመኒ ኮይና ኣተሓተይ መሲልና ተራሲና ረሲና ኣይከኣልኒ ኣይተድልየኒ ኣብለኪ ኣለኹ። ዋሕራይ ካበይ ኣምፂና ደኣ እስከ ገዛ ክራይ ክንከፍል? ደሓን ዋላ ደገ ንሓድር። ዋ! ዋ! እስኻ ሕደር ተደሊኻ ሕራይ ኑኒ። ዋ! ኣጊደ ድየ ክነግረኪ ደሊለ? ሕብጭቡጭ ትብለኒ ኣላ እዛ ከብደይ፣ ኣነ ኣይክእልን እየ እብለኪ ኣለኹ። እንታይ ኮንካ ንፈትን ዶ ብሓንሳብ ኒና ዘለና? ኣታ ሓፍተይ፣ እንታይ ኢኺ ሰብ ኣጊዱ ስጋብ ዝዛረበኪ ትጽበዪ? ኣይከኣልኩዋን፣ ሕብጭቡጭ ትብለኒ ኣላ ከብደይ እብለኪ ኣለኹ። እሞ ብሓንሳብ ኮይና ነራስኖም ገዛ ክራይን መኽፈሊ ገንዘብ ክንረክብ ከኣ እብለካ ኣለኹ ኣነ። ሓንቲ ግዜ እንዶ ንፈትና በጃኻ። ረሲና እንተራሲና እንደይ ከኣልናዮስ ኣረ እዋ! ኣረ ጥምጥም እብለካ። ሉል እያ ትኽእልከ እያ። እሺ፣ ንቐጽል እስካብ ሕድላ ቪድዮና። ወይ ጉድ። እስኪ ዝኸንያ ሓፍትና ንርያ። ኣጓላት፣ ንሕና ወዲ ላ ተጸበይና፣ ንሕና ከምዚ ላ ሰሓዊ ከተምጽኦ ወዲ ላ ተጸበይና። ሕደጋ፣ ባሕደጋ። ወይ ጉድ። እንዳበለ። ወይ ጉድ። እሺ፣ ናጽል። ዊንታይ፣ ዝዓበየ ህያበይ ትብልዮ እንታይ እዩ ንዓኺ? እንታይ ኢኺ ዓቢ ነገር ዝገብሮ? ብዙሕ ነገር ኣሎ እንዶ ብዙሕ፣ ግን ኣብ ሰዓት እዚ ግን ውላድ። ካብ ዝዓቢ ነገር ከ የለን። ካብ ዝዓቢ ነገር የለን። የለን፣ ናይ ብሓቂ። ብኸመይ ንዑ ዝያዳ ካልእ ነገር ዓቢ ኢልኪ ትሓስቢ ንስኺ ከም ዊንታ? እዋይ ዓቢተይ፣ ኣብ ዝተፈላለየ ነገር እንደ፣ ኣብ ዝተፈላለየ ኣጋጣሚ እየ ዝገልጾ፣ ግን ወይ ውላድካ ማለት ኩሉ ነገር፣ በቃ ህይወትካ ቀያሪ፣ በቃ ብዙሕ ነገር ዘምጻልካ ነገር፣ ብዙሕ በቃ፣ ኣነ ገሊጻ ክርድኦ ኣይክእልን። እወ። የስ ሰር። እሺ፣ ንቐጽል እስኪ። ስለዚ ዓለም ቤት ትምህርቲ እያ። ናይ ዓለም መምህር ግዜን ኩነታትን እዩ። ናይ ወዲ ሰብ ደረጃ ናብኡ እዩ። ናይ ዓለም ተስፋ ከዓ ጽሑፍ እዩ። ናይ ዓለም ሕብሪ ከዓ ትብዓት እዩ። እዚኣ እታ ዓለም እዚኣ ዓለም ብኸምዚ እያ ትኸይድ ማለት እዩ። ዓለም ሲ ቤት ትምህርቲ እያ። እቲ መምህር ከዓ ግዜን ኩነታትን እዩ። ናይ ወዲ ሰብ ደረጃ ከዓ ናብኡ እዩ። ናብራኻ ኢኻ ተልዕሎ። ናይ ዓለም ተስፋ ከዓ ጽሑፍ እዩ። ኩልና ብጽሑፍ ኢና ንጽበ፣ ወላ ሓደ ብተስፋ ኢኻ ትኸይድ። የሰ። ላዕልን ታሕትን ኢለ ካብትን ካብትን ሸማጢጠ ዝኣከብክዎ ቃላት ናይ ፍቕሪ ገዛይ ኣትየ ኣብ ዓራተይ ኮይነ ቴክስት ገይረልካ ሓንቲ ከየትረፍኩ ርእይ ኣቢልኪ ድማ ንስኺ ኦ ዝበልክኒ ጓል ኣንስተይቲ ዓመት ምሉእ ቤተክርስትያን ተመላሊስኪ ጸሎት ናብ ፈጣሪ ጌርኪ ፈጣሪ ድማ ጸሎትኪ ሰሚዑ፣ ኦ ኢሉ ይመልሰልኪ ኦ ኢሉሲ ይመልሰልኪ። ኣሜን ኢለ ብልዓት ሕርር ቅጽል ኢልካ ኢኻ ትምለስ። ኣነ ስፐሲፊክ ዝኾነ ኣንሰር ደሊ ኣለኹ ንዕባ። ማቲ እሱ ልገርም በቃ ናይ ፍቕሪ ቃላት ክጽሕፈልክ ተሎ እስኽላ ማት ቢያንስ ልዕሊኡ እኳ ይኹን ኦ ብቻ ይኹን ኦ ቴንክ ዩ ኦ ቴንክ ዩ በቃ እዚኣ እያ እዛ ላዕበይቲ እዚኣ እያ በቃ ዝኾነ ልገርም ጽሒፍ ኻላስ ኦ ቴንክ ዩ። ካሊእ እባ እሱማ ተለሚዱ እኮ ኩሉ እኮ ዝኾነ ነገር ጌርካ ኦ ቴንክ ዩ ዝኾነ ነገር ጌርካ ኦ ቴንክ ዩ። ችግር ነይክን ብቻ ሓሳብክን ክብላ ገለጽክን እስኪ ንቐጽል። ክርዳእካ ዘለዎ ነገር እንተሃልዩ ኸኣ ነብስኻ ምፍቃር ማለት ሰልፊሽ ወይ ናርሲስቲክ ኢኻ ማለት ኣይኮነን። ነብስኻ ምፍቃር ማለት ድሌታትካ ምሕላው፣ ካልኦት ሰባት ከተሐጉስ ክትብል ናትካ ድሌታት ዘይምስዋእ እዩ። ናይ ግድን ሓደ ሓደ ግዜ ንሰባት ክትብል ትገብሮ ነገር ኣሎ። ግን ጥዕና ዘለዎ ግብሪ ክበሃል እንተኮይኑ ድሕሪ እቲ ዝገበርካሎም ነገር ጣዕሳ ዘይስማዓካ ክኸውን ከሎ እዩ። Yes sir. Yes sir. ወይሉ ወይሉ ዝወለደክ እምበር ዘእተወክ ዝፈትሓክ ክበሃል ከሎ ሲ ሓንቲ ሕማቕ እንድሕር ትገብር ኮንካ ወይ ሕማቕ እንድሕር ነይሩ ህይወትካ ሲ ኦልሬዲ ዘእተወካ ፈትሓካ እዩ መርዓዊኻ ወላ ሓንቲ ብኣኻስ ኣይጭነቕን እዩ ማለት እዩ። እቶም ወለድኻ ግን መዋእሎም እህህ ዳበሉ እዮም ዝነብሩ። ሕጂ ብጣዕሚ መሃሪት ኣነ ብጣዕሚ እየ ዝፈትዋ። By the way እዛ ጥቕሲ መልእኽቲ ኣለዋ ዘይቀልዓለም። ብጣዕሚ። ኣነ ክሳብ ዝናትካ ከማን ሓቂ ሓይሽ ኣይትብላን ነይረ ክሳብ ክንድኡ ግን You're right። ዋላ እቲ ዝተመርዓወካስ ክሳብታ ዝፀረካ ክሳብታ ክፀረካ ዝኽእል። ያ። ዝፈነወካ ግን ናብ መን ትምለስ? ናብኦም ኢኻ እስኻ ኦልሬዲ በቃ ኣነ ሕጂ ህይወተይ ክኢለ እየ ገለ ኢልካ ወፂአ ኢልካ ኢኻ ትሓስብ። ወላዲኻ ግን ኩሉ ግዜ ኣብ ዓይኑ ኢኻ ወፂኻ ካብኡ ኣብ ስደት ሃሊኻ ወላ ሞይትካ ንባዕሉ ሞይትካ ንባዕሉ ሲ ውሉድ ንወላዲኡ ደሓን ከምዚ ወላዲ ግን ኣይርስዕን እዩ። ከምዚ ምሽ ወትሩስ ኣብ ልቡ ኢኻ ብሓፂሩ ናይ ወላዲ ፍቕርስ ፍሉይ እዩ። That's why ሕጂ ምስ ማንም ሰብ ክዳረግ ኣይክእልን እዩ ማለት እዩ። ሕጂ ነቶም ወለዲ እያ ከማን ንወፅዖም፣ I think። ንወፅዖም እያ፣ እዋ። ወይ ኢሉ ዝወለደክ እምበር፣ እቶም መሳኪን፣ እቶም ስድራ እሶም እዮም እህ ድብሉ እምበር። እዋ፣ እሱስ ክርስዓክ ይኽእል እዩ፣ ጉዳይ ኣይኮነን። እቶም ወለድኻ ግን ክርስዑኻ ኣይኮኑን። ምክንያቱ ሕማቕ ኣጋጢምኪ ፌቡ ሓፍተይ፣ ኣይግበሮ፣ ዝኾነ ነገር ኮንኪ ገለ፣ እቲ ናትኪ ፋሚሊ እዩ ድጭነቕ፣ ደሓን ምንባእኺ። እቲ ደእተወኪ፣ ዋ፣ ኣማንካ ከይቀየመልና ጓል። ክቕጽል። እስኪ ኣሕዋት ናይዛ ሓፍትና ቪድዮ ከም ዝሪኢኹም ወይ ዝመስል እስኪ ሓሳብኩም ኮመንት ላገለጽኩም። እስኪ ኣሕዋት ኣብዚ ከዓ ናይ መጨረሻ ቪድዮና ክኾን ሓንቲ ብጣዕሚ ተሕዝን ቪድዮ ኣላ። እስኪ ብዛዕባ ናይ ሊቪያ ቪድዮ እያ። እስኪ እታ ቪድዮ ሪእናያ ንመለስ ኣሕዋት እሞ ሓሳብኩም እስኪ ኮመንት ላበኹም። ሕጂ ድማ ክቡራት ተኸታተልቲ ሒዘልኩም ዝመጻኹ ሓበሬታ ሎሚ ብዙሓት ሰባት ዘሕዘነን ዘብኸየን ብጣዕሚ መሰንበዲ ዝኾነ ሓደ ሓድሽ ሓበሬታ ኣሎ። ንሱ ድማ እንታይ እዩ? ካብ ሊብያ ዝተበገሰት ሓንቲ ጀልባ፣ ወይ ድማ መርከብ ብዙሓት ስደተኛታት ኤርትራውያን ሒዛ ከም ዝነበረት እውን ተሰሚዑ ኣሎ። ብዙሓት ህጻናት፣ ብዙሓት ደቂ ኣንስትዮ፣ ብዙሓት ደቂ ተባዕትዮ፣ መናእሰይ እውን ሒዛ ከም ዝነበረት ተሰሚዑ ኣሎ። እሳ ሒዛ ዝነበረት መርከብ እውን ከም ዝጠሓለት እውን ተሰሚዑ ኣሎ። እዚ ብጣዕሚ ዘሕዝን ሓበሬታ እዩ። እስከ እስቲ ብሓበሬታ ሰሚዕና ንመለስ። ኣለኹ። እዛ ሓጻር ቪድዮ ናባኹም ዘብላ ዘለኹ ብዛዕባ እዚ ለንቅነ ኣብ ማእከላይ ባሕሪ ዘጋጠመ ሓደጋ ብዛዕባኡ ንእሽተይ ክዛረብን እቶም ኣብኡ ዝጠፍኡ ኣሕዋትና ክዝክሮም ዝገብሮ። ዕለት 9 ወርሒ 6 2025 ኤርትራውያን ዝጸዓነት ጃልባ ካብ ሊብያ ተበጊሳ። ኣብዛ ጃልባ እዚኣ ብዙሓት ደቂ ኣንስትዮ፣ ህጻውንቲ ቆልዑ ዝሓዛ፣ ከምኡ እውን ኣቦታት ምስ ደቆም ነይሮም። ድሕሪ ሓደ መዓልቲ ጉዕዞ ብተስፋ እናተጓዓዙ ከለዉ፣ ሃንደበት ግን እታ ጃልባ ብቕድሚኣን ብድሕሪኣን ማይ ክኣትዋ ጀሚሩ። በቲ ማይ ተዋሒጣ ድማ ኩሎም እቶም ስደተኛታት ናብቲ ማይ ደፊኣቶም ማለት፣ ኣብቲ ባሕሪ ደፊኣቶም። ኣብቲ ህሞት ኩላቶም ናብ ማይ ምስ ኣተዉ፣ ገለ ወለዲ ደቆም ከድሕኑ፣ ኣንስቶም ከድሕኑ ተቓሊሶም ፈቲኖም። እንተኾነ ግን ኣብ ማእከላይ ባሕሪ ረዳኢ ስለ ዘይረኸቡ ክድሕኑ ይከኣሉ። እንትርፎ ክልተ ንምስክር ድሕሪ ክልተ መዓልቲ ሓገዝ ረኺቦም ድሒኖም እምበር ካልእ ግን ብምሉኦም ናይ ብሓቂ መዓንጣኻ ዝቐርጽ መንእሰያት ኣብኡ ህጻውንቲ ደቂ ኣንስትዮ ጠፊኦም ማለት እዩ። ሕጂ ንምንታይ እየ ዝዝክሮም ዘለኹ? ሓደ ከም ህዝቢ ኩሉ ግዜ ክንስንዶ ኣለና፣ ኩሉ ግዜ ክንዛረበሉ ኣለና፣ እቲ ዝጠፍእ ዘሎ ህዝቢ ማለት እዩ። ካልኣይ እውን ኩሉ ሓላፍነቱ ክወስድ። እዞም ሰባት እዚኦም ካበይ እዮም ዝሃድሙ ነይሮም? ካብ ኤርትራ። እንታይ ኮይኖም? ምንባር ጸጊምዎም። መወዳእታ ዘይብሉ ሃገራዊ ኣገልግሎት ነዊሕዎም። መጻኢኦም ጸልሚትዎም። ሰሪሖም ክነብሩ ስለ ዘይከኣሉ፣ መጻኢኦም ከውሕሱ ስለ ዘይከኣሉ፣ ኣብ ዝተፈላለየ ግዜ ዝተፈላለየ ኲናት ስለ ዝግበር፣ ጽባሕ ንግሆ ናብ ኲናት ኣቲና እውን ህይወትና ክንጠፍእ። ባርክስ ክቡራት ተኸታተልቲ፣ እቲ ምስሊ ከም ዝሰማዕኩሞ ብጣዕሚ ዘሕዝን ሓበሬታ እዩ። እቲ ሓውና ከም ዝገለጾ ማንነቶም እስካዕ ኸዚ መንነቶም ዘይተፈለጡ ብዙሓት መናእሰይ ከም ዝጠሓሉን ኣብኡ እውን ከም ዝሞቱ እውን ተሰሚዑ ኣሎ። ብዙሓት ደቂ ኣንስትዮ፣ ብዙሓት ህጻናት፣ ብዙሓት መናእሰይ ደቂ ተባዕትዮ እውን ኣብታ ባሕሪ ከም ዝጠሓሉ ተሰሚዑ ኣሎ። ክሳብ ኸዚ ድማ መንነቶም ሙሉእ ንሙሉእ ኩሎም ከም ዘይተረጋገጸን ቤተሰብ እውን ኩሉ ተጨኒቑ፣ ኣብ ዓዲ ዘሎ ኩሉ ተጨኒቑ ከም ዝጽበ ዘሎ እውን እቲ ሓውና ገሊጽዎ ኣሎ። ነቲ ኣብዚ ኣጋጣሚ እዚ ህይወቶም ዝሰኣኑ ኩሎም ሰባት መንግስተ ሰማያት ከዋርሶ እንዳተመነና፣ መላእ ቤተሰቦም ድማ ምጽንናዕ ንምነ። ዮ ጋይስ፣ ናይ ሎማዓንቲ ቪድዮና እዚ ይመስል ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዘስመችኩም ላይክ ላገበርኩም፣ ፒስ ይመችኩም ደቂ ዓበይቲ።